ካልእ መዓልቲ ንሓትት ማለት እዩ። ሸኽ ይምስዮ ኣሎ። ማይክ ፍሪ። السلام عليكم ورحمة الله وبركاته. أول شيء يعني أشكركم يعني وأعتذر إليكم. ኣባና ሕጂ ሰዓት 2፣ ሰዓት 1 ኮይኑ ኣሎ። يعني تقريبا ሰዓቴን ኮፍ ኢለ ምሳኻትኩም ማለት እዩ። ወዚ ድማ ሓደ ክእለት ኣለኒ ኮይኑ ከይኮነ ንሙሻረካ ምስ ኣሕዋትና ድብል ሓሳባት እዩ። لكن وفي الأخير يعني ما أقول إلا جزاكم الله خير على حسن استماعكم، وأقول كما وأختم بالدعاء أن يتقبل الله منا ومنكم صالح الأعمال، وأن يجعلنا هداة مهتدين، وأن يحسن إلينا ويختم بالصالحات أعمالنا، ويشرح صدورنا ويثبتنا على الإيمان. وأقول اللهم إنا عبادك وأبناء عبادك وأبناء أماتك، ناصيتنا بيدك، ماض فينا حكمك، عدل فينا قضاؤك. اللهم إنا نسألك بكل اسم هو لك سميت به نفسك، أو علمته أحدا من خلقك، أو أنزلته في كتابك، أو استأثرت به في العلم الغيب عندك، أن تجعل القرآن الكريم ربيع قلوبنا ونور صدورنا وجلاء همنا وغمنا وذهاب أحزاننا. اللهم يا مقلب القلوب ثبت قلوبنا على الإيمان. اللهم يا مصرف القلوب صرف قلوبنا على طاعتك. اللهم يا حي يا قيوم يا ذا العرش المجيد يا فعال لما يريد، اللهم أنزل علينا السكينة. اللهم أعدنا إلى بلادنا. اللهم أرجعنا إلى بلادنا. اللهم اجعل الصلاة قرة عين لنا. اللهم اجعل القرآن ربيع قلوبنا. اللهم يا حي يا قيوم برحمتك نستغيث، أصلح لنا شأننا كله ولا تكلنا إلى أنفسنا طرفة عين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. والسلام عليكم ورحمة الله وبركاته. الأخوة الموجودين في برايفت، أعطيكم فقط ربع ساعة. اثنين موجودين الآن، أنا فاتحه، إذا كان ما زال مفتوح معاكم. أنا شايف اثنين أسماء مفتوحة موجودة معايا في برايفت. أعطيكم ربع ساعة من وقتي، وجزاكم الله خيرا. السلام عليكم. السلام عليكم ورحمة الله وبركاته. ኖርማል ኣለኻ እንተኾንካ እስከ ሓደ ሓደ ግበረለይ። ኖርማል እንድሕር ኣለኻ ሓደ ሓደ እንታይ ኢኻ ትብለ ጽሒፍካ ነርካ? እስከ ሕጂ ክበካ እታ ማይክ እንታይ ኢኻ ደሊኻ ነርካ እንሻላ? ኖርማል ኣለኻ ዲኻ የላን? طيب، بارك الله فيكم على كل حال. ኦኬ፣ ከምዚ ኢዛ ኸ ኣለኻ ዶ? እየ ኣለኻ። طيب، خير إن شاء الله. طيب، مايك فري إن شاء الله، مايك فري. ኦኬ፣ ከምዚ ኢዛ ኣለኻ። ኦኬ፣ ከምዚ ኢዛ ኣለኻ። ሓንታ እንታይ ኢልካ ነርካ? ሬድ ገለመለ ትብል ነርካ። ስለዚ እቲ ሬድ ክንህብ ተኮይንና ወይ ንኩሉ ወይ እቶም ዝፅሕፉ ነበሩ ትግርኛ ደለዩ። ኦኬ፣ ኖርማል ኣለኻ ድማ ክበካ እታ ማይክ። ከምዚ ኢዛ እውን ክበካ እታ ማይክ። ስለዚ እስከ ኖርማል እንታይ ኢኻ ደሊኻ? ማይክ ናባኻ። السلام عليكم أبو علي. ትሰምዑኒ ዶ ኣለኹም? ኣነ ክብላ ደልየ ነበርኩ። ሰላም ዓለይኩም። ትሰምዑኒ ዶ ኣለኹም ያ ጀማዓ? ኣነ ክብላ ደልየ ዝነበርኩ ንወዲ ክያ ሓቢረ እየ ነይረ። እቲ ወዲ ናቱ ሽሙ ኒክኔም ዝነበረ ሜክ ላቭ ኢን ዚስ ሩም ትብል እታ ዘረባ ንገዛ ርእሳ ብእንግሊሽ ሕማቕ ዘረባ፣ ብኸምኡ ምኽንያት ሕማቕ ንኸይዛረብ ንሸኽ ኢለ ኣውርዶ ይብሎ ነይረ ማለት እዩ። ንዑ ክብለካ ድማ ብካልታ ሽም ንገዛ ርእሳ ኢት ኢዝ ኖት ብጣዕሚ ጽቡቕቲ ሽም ኣይኮነትን፣ ሕማቕ። ከምኡ ሕማቕ ሒዙ ዝመጽእ ሰብ ኣብዚ ሕማቕ ሽም ሒዙ ዝኣተወ ሰብ ጽቡቕ ንኽዛረብ ኤክስፔክት ክንገብሮ የብልና። ዋላ እስላማይ ድሕር ኮይኑ ከምኡታት ሽም ሒዙ ክኣቱ ከሎስ ብጣዕሚ ሕማቕ ዘረባ። እታ ትርጉማ ተረዲእኩማ ክትኮኑ ጽቡቕ፣ ዘይተረዳእኩማ ከዓ ሕማቕ ዘረባ ክትደግሞ ዋላ ኣጸያፊ ስለ ዝኾነ ጽቡቕ ኣይኮነን ማለት እዩ። ሰላም ዓለይኩም። ሰላሙ ዓለይኩም ወራህመቱላሂ ወበረካቱ። ስማዕ ኣሎ እንሻላ፣ ትሰምዑ ኣለኹም? ስማዕ ኣሎ ወላ? ኦኬ፣ ባረከላሁ ፊክ። ጠይብ፣ ኣሽኩረክ ዓለ መላሓዛ። እቲ ኮሚታት እግርካ ተጠንቀቕካ ትሪኦ ዝነበርካ ኣቐዲመ የመስግነካ ብሽመይን ብሽም ዞም ኩሎም ኣሕዋትን ማለት እዩ። ግን እዚ ኩሉ ሰብ እቲ ኣሽማት ገሊኡ ዘይንበብ ሽም ስለ ዘሎ ሕጂ መሰል ኣለዎ። ደሓር ክሓትት እንድሕር ኮይኑ እሞ ኣስላማይ እንድሕር ኮይኑ ንሕና ኸዓ ክንነስሖ ይደለና፣ ከምዚኣሲ ቀይራ ክንብሎ። እንድሕር ኣቐዲምና ኣውፂናዮ ወይ ሰጒጉናዮ ድማ እቲ ድግባእ ናይ እስልምና ኣየማላእናን ኣብ ልዕሊኡ። ምኽንያቱ ክንእርሞ እንድሕር ኮይንና ክንነግሮ ኣለና። እንታይ ከም ድሓትት ክንሰምዖ። ደሓር እንሻላ ኣነ ቁሩብ ኣጸግማን ኣለዎ ኣተዋወፃ እምበር ኣነ ብክልተ ኮምፒተር ይኣትዋ ኣለኹ። ኣነ ንምሕለው ኢለ እየ ብክልተ ኮምፒተር ድኣቱ ዘለኹ። ምኽንያቱ ነቲ ከምኡ ዝገብር ሰብ እወ ሓንሳብ ሰብ ክበዝሕ ከሎ ጠብዓን ኣብ ላዕልን ኣብ ታሕትን ስለ ዝኸውን፣ እቶም ኣድሚን እውን ኩላቶም ምናልባት ሕጂ እዮም ድሒሮም ብኣድሚን ኣትዮም እምበር ብኖርማል ኣትዮም ነይሮም። ኣነ እውን ኣልዒለሎም ነይረ እቲ ቀይሕ ምእንቲ ኣድሚን ኮይኖም ክኣትዉ። ግን ባረከላሁ ፊክ። ላኪን ወላ ሓውኻ እስላማይ እንድሕር ሕማቕ ኮይኑ ሕማቕ እዩ እዚ ኢልካ ነሲሓ ኢኻ ትቦ እምበር እንድሕር ሰጒግካዮ ድማ ሓንቲ ካብቲ ዝነበሮ ክእረም ኣይኽእልኒ ማለት እዩ። ባረከላሁ ፊክ። ላኪን ነሽኩረክ እቲ ቀኒልና ብዙሕ ነመስግነካ። ግን እቲ መላሓዛ ድገበርካዮ እቲ ክትሪኦ ድተኸታተልካዮ ማለት እዩ። እሞ